ሰላም ሰላም ዝኸበርኩም ተኸታተልቲ ልቢ ወለድ ዛንታ ንግስቲ፣ ቅንያትኩም ሰላም ዝዓሰሉ ነይሩ ክኸውን እንዳተተስፈኹ ናብ ናይ ሎሚ ዝቕጽል ክፋል ከብለኩም። ኣንባቢት ሳሊና ሓጎስ። ንግስቲ 39 ክፋል። ካልእ ክንርስዖ ዘይብልና፣ ሊዛ ቀጸለት። ግሎባል ምጥፋሾም ዘይተርፎም እዩ። ውዕል ኣይክህልወክን እዩ። እቲ ናይ ስታር ኤጅ ውዕል እታ ንኽትከኣኪ ናታን ዝሓጽያ ሞዴል ከም ዝሰረቐቶ ፍሊጠ ኣለኹ። ኣማ እንታይ ዝመደብክዮ ኣሎ? ምስ ስታር ኤጅ ዲኺ ወላ ምስ ክሬቲቭ ሰንቹሪ ክትፍርሚ? ምስ ክልቴና ኣይክፍርምን እየ፣ ኣማ መለሰት። ኤሪክ ምስ ኤች ወርልድ ክፍርም ደልዩኒ ኣሎ። ሊዛ ንኻልኢታት ድሕሪ ብኣግርሞት ስቕ ምባላ ፍሽኽ እናበለት ተዛረበት። እንድሕር ዳ ኤሪክ ማዕረ ክንድኡ ኣብ ልዕሌኺ እምነት ኣለዎ ኮይኑ ዝብሎ የብለይን። ኤሪኤልን ኣምበርን ዓይነን ዘውደቓለን ካምፓኒታት ኤሪክ ካብ ዘይመረጸን ዘገድሰኒ ኣይኮነን። እንተተቐቢሎመን ጉዳይ ኣይኮነን። ኣማ እናሓሰበት ጋዜጣ ምግንጻል ቀጸለቶ። ሊዛ ኣብ ኣዒንቲ ኣማ ዘይጸዓት ስምዒት ኣንበበት። እዘን ክልተ ወይዘራዝር ንኣማ ዘሽክዓኣ መሲልወን ብጣዕሚ እየን ተሓጒሰን ዘለዋ። እቲ ሓቂ ግን እቲ ዝሰረቐኦ ንኣማ ትርጉም ኣልቦ እዩ። ኣማ ምስ ኤች ወርልድ እያ ክትወዓዓል መዲባ ዘላ። ቀደም እውን ኣብኡ እዩ ነይሩ ቦታኣ። ንካብ ካብኣ ዝዓበያ ካምፓኒታት እንተበሃገተን እውን ዘኽፍኣላ ኣይኮነን። ንናይ ቲቲኪዩ መጽሔት ዝሰኣለሉ መዓልቲ ክልተ መዓልቲ ተሪፍዎ ኣሎ። እንተኾነ ኣካየዲ ስራሕ ቲቲኪዩ ቅድሚኡ ናብ ቤት ጽሕፈቱ ንኽትመጾ ሓቢርዋ ኣሎ። ስለምንታይ ጸዊዕዋ ገለ ግምታት ኣለዋ። እንተኾነ ንምንታይ ከም ዝጸውዓ ምስ ሓበራ ምእማን እያ ስኢና። ኣብ መድረኽ ፋሽን ሾው ንኽትሳተፍ እዩ ተወኪስዋ። እቲ ፋሽን ሾው ኣብ ፈረንሳ ኮይኑ ሓደ ዓቢ ትካል ሓድሽ ናይ መሸጢ ዝኾነ ትካል ሰሪሑ ናይ መኽፈቲኡ ጽምብል ፋሽን ሾው ይገብር ስለ ዘሎ እዩ። ካብ ምግራም ዝተላዕለ ኣብ ዝነበረቶ ደረቐት። ኣማ፣ ነቲ ናይ ጥቅምቲ ናይ መጽሔት ስእሊ ንእግረ መገድና ካብቲ ኣብ መድረኽ ትገብርዮ ምንቅስቓሳት ናይ ፋሽን ሾው ክንጥቀም ኢና። እዚ ዕድል ንዓኺ ብጣዕሚ እዩ ዘገድሰኪ። ንደረጃኺ ንናይ ዓለም ለኻዊት ሞዴል ናይ ምዃን ዕድልኪ ክብ ከብሎ እዩ። እቲ ዘይረአ ወዲ ሕድርትና ማናጀርኪ እዩ ነዚ ሓሳብ ኣቕሪብለይ። ደጋጊመ ምስ ሓሰብክዎ ጽቡቕ ኣሎ። ዓቕሚ ኣለኪ። ስለዚ ክውከሰኪ ወሲነ። እዚ ንዓይ እውን ነቲ ኣብ ብራይት ናይት ጋላ ኣብ ቅድሚ ሜድያታት ዝኣተኹልኪ ቃል ከም ዘተግብሮ ዘለኹ ይኾነኒ። ኣማ ንጆርጆ ትዛረቦ ጠፊእዋ ቀው ኢላ ጠመተቶ። ቲቲኪው ነቲ ናይ ምልሶታ መደብ ዝዓበየት ማዕጾኣ ምዃና ትፈልጥ እያ። እዚ ኩሉ ኸኣ ብሳላ ኤሪክ እዩ። ማዕረ ክንድኡ ኣብ ስምዒት ዘእቱ የብልክን። ጆርጆ ተዛረበ። ከተመስግንኒ እንተደሊኺ ብተግባር ብቕዓትኪ ኣርእይኒ። ዘለካ ጸጋ ንብሉጻት ሞዴላት እንተበርከትካዮ ክብረት እዩ። ኣማ ነቲ ኣብ ኣዒንታ ቋጺሩ ዝነበረ ንብዓታ ዓቂባ ንጆርጆ ሓቖፈቶ። ተስፋ ኣይከቑርጸካን እየ። ትካልኪ ንፋስ ኣትይዎም ብምህላዉ ነዛ ሓበሬታ ከም ምስጢር ክሕዘልኪ እየ። የቐንየለይ ዓምና። ኣማ መለሰት። ዋጋ ጻዕርኺ እዩ። ንመጎሱ ኣክንዲ ቃላት ክምስታ መጠወትሉ። በቲ ዝገበረላ ብጣዕሚ እያ ብውሽጣ ደጋጊማ ተመስግኖ ዘላ። ንዝበደልዋ ብዘይ ሕድገት እያ ሕነኣ ትፈዲ። ጽቡቕ ንዝገበረላ ኸኣ በንጻሩ ልባዊ ምስጋና ኣይትበቀሎምን እያ። ዓለም ለኻዊት ሞዴል ናይ ምዃን ሕልሚ ደፊራቶ ኣይትፈልጥን እያ። ሕጂ ግን ንኽትሓልሞ ምኽንያት ተኸፊትላ ኣሎ። ኣምበር ንሓደ ካብ ዲያኑ ኣስሒታ ንኽትዕወት፣ በቲ ካልእ ኤሪኤል ምስ ናይ ስታር ኤጅ ዘለዋ ርክብ ከተደልድሎ ትጽዕር ኣላ። እንተኾነ ኣማ እያ ኣብቲ ጸወታ ዝበለጸ ካርታ ተዓዲላ። ኣብዚ እቲ ዝዓበየ ታራ ዝተጻወተ እቲ ብፍቕሪ ዘሐንቅቓ ኤሪክ እዩ። ኩሉ ግዜ ካብ ምጽዓር ኣዕሪፋ ኣይትፈልጥን እያ። እንተኾነ ዕድል ክትገብር እቲ ዝበለጸ ሰብኣያ ተዓዲላ። ንናታን ኣማ ደጊማ ክትሃብብ እያ ዝብል ትጽቢት የብሉን። ኣብ ቤት ጽሕፈቱ ኮይኑ ነቲ ኤሪኤል ንቃለ መሕተት ኢላ ዝገበረቶ ናይ ፋሽን ሾው ምርኢት ይዕዘቦ ነበረ። እቲ ስራሕ ንኣማ ተባሂሉ ዝተሓሰበ እዩ። እቶም ዓማዊል ንሓሳብ ናታን ሰሚዖም ንኤሪኤል ምስ ረኣይዎ ኣይጸልእዋን። ኣምበር ኣብ ጎኑ ኮፍ ኢላ ናይ ንዕቀት ስምዒት ተንጸባርቓ። ኤሪኤል መን ምዃና ዘይትፈልጥ ሰብ ከመይ ገይሮም እዮም ግሎባል ማዕረ ክንድኡ ከኽብርዋን ከውፍሩላን ጀሚሮም? ሚያ ብውሽጣ ኣነኣኣሰታ። ናታን ሃንደበት ንኣምበር ቀርባዕ ኢሉ ሓተታ። ብዛዕባ ጽባሕ ትዝክርዮ እንታይ ኣሎ? ተጠንቂቓ ብዛዕባ ጽባሕ ሓሰበት። ምስቲ ናይ ኩሉ ግዜ ዳኛ ቆጸራ ከም ዘለዋ ዘኪራ ሸገርገር በለት። ንምንታይ ሃንደበት ብዛዕባ ጽባሕ ሓቲቱኒ? ሓሰበት። ፈሊጡሎ ማለት ድዩ? ፍጹም ክፈልጥ ኣይክእልን እዩ። ከምዚ ኢሉ ተረጋጊኡ ኣይመሓተተንን። ናታን፣ እዚ ጥንሲ ማዕረ ክንደይ ጽልዋ ኣሕዲሩለይ ከም ዘሎ ክትርዳእለይ ኣይከኣልካን ኣለኻ። ከም ናይ ኩሉ ግዜ ንዘርኡ ከም ዋልታ ተጠቀመትሉ። ናይ ምዝካር ዓቕመይ ብጣዕሚ እዩ ተዳኺሙ ዘሎ። እንታይ ኣሎ ድዩ ጽባሕ? ንገረኒ። ጽባሕ ናይ ምሸት ኣብ ሻምፓይን ሆቴል ክፍሊ ሒዘ ኣለኹ። ሓደ ጽምብል ከነካይድ ኢና። ሻምፓይን ሆቴል? ኣምበር ሃንደበት ብውሽጣዊ ፍርሒ ተጎብአት። ቅድሚ ሕጂ ኣብዚ ሆቴል እያ ምስ ሚስተር ዊቲከር ባዕሊጋ ነይራ። ናይ ጽባሕ ቆጸራኣ እውን ኣብኡ እዩ። ቀደም እውን ብዛዕባ ብዕልግናኣ ትጭነቕ ስለ ዝነበረት እያ ንዕለተ ልደት ናታን ረሲዓቶ። ንጽባሒቱ ንግሆ ኣምበርን ናታንን ተመራሪሖም ናብ ቤት ጽሕፈቱ ምስ ኣተዉ፣ ኣብ ልዕሊ ናይ ናታን ጠረጴዛ እንቋዕ ብደሓን መጻእኹም ዝብሎም ዘሎ ዝመስል ህያባት ተኾሚሩ ጸንሖም። ኣምበር ነዚ ምስ ረኣየት፣ ዕለተ ልደት ናታን ከም ዝረስዓቶ ትዝ በላ። ኣብ ናይ ኣቐዲመን ዝነበራ ዕለተ ልደቱ ብፍሉይ የሐጉስዎ እዮም ዝበለቶም እናገበረት፣ ብዝተኻእላ ንዝነውሐ ግዜ ካብ ጎና ንኸይፍለያ ትጽዕር ነይራ። በቲ ካልእ፣ እታ ዓሻ ኣማ ቀንፈዘው እናበለት ንምምጽኦ ትጽበ። ምስ ግዜ ዘይቅየር ግን የለን። ሓንሳእ ከተሽኩዖ ምስ ጀመረት፣ ንድሕሪት ትጥምተሉ ዕድል ከም ዘይብላ ትፈልጥ እያ። ኣብ ዝሓለፈ መዓልታት ቅልውልው ክብለኒ ብምቕናዩ፣ ዕለተ ልደትካ ኣይዘከርኩዎን። ዝኾነ ህያብ ኣይገዛእኹልካን። ናብ ቀላጽሙ ተጸጊዓ፣ ንኣፍ ልቡ በቶም ልስሉሳት ኣጻብዕታ እናደረዘት ኮሸምሸም በለትሉ። ድኻሙ እንታይ ምዃኑ ጽቡቕ ጌራ ትፈልጥ እያ። ከም ትጽቢታ ንኣጻብዕታ ሒዙ ብናይ ሕድገት ቃና ተዛረባ። እዚ ጥንሲ ማዕረ ክንደይ ኣሸጊርኪ ከም ዘሎ ይርድኣኒ እዩ። እንተኾነ ሎሚ ለይቲ ለይተይ ጌርኪ ክትሓድሪ ኣለኪ። ሕቡኣት መልእኽቲ ናታን ተረድኣቶም። ብዘይ ብኡ ናብ እዝና ቀሪቡ ብምዝራቡ ብሙቐት ትንፋሱ ክትርድኦ ትኽእል እያ። ኣምበር ከም ሓፋር መሲላ፣ ሓራይ። ንዓመታት እዮም ብሓባር ተጓዒዞም። ስለዚ ጠቕሊላ ሸለል ክትብሎ የብላን። ብዘይ ብኡ ክብረታ ክትሕልዎ እንተኾይና፣ ምስ ኣማ ንኽምለሱ ዕድል ክትፈጥረሎም የብላን። ወላ ኣይትድለዮ፣ ንኣማ ክትገድፈላ ግን ፍቓደኛ ኣይኮነትን። ስለዚ መታን ምስ ናታን ክትሓድር፣ ምስ ሚስተር ዊቲከር ዘለዋ ቆጸራ ንኻልእ መዓልቲ ክትቅይሮ ወሰነት። ናታን፣ ኣብ ማእከል እዚ ዝተሰደልካ ህያባት ናይ ኣማ ይህሉ ዶ ይኸውን? ናታን፣ እዚ ሓሳብ ኣቐዲሙ ኣብ ርእሱ ክመላለሶ ዝጸንሐ እዩ። ብኣግርሞት ንነብሱ ሓተታ። ክሳብ ሕጂ ብዛዕባ ዕለተ ልደተይ ትግደስ ዶ ትኸውን? ኣብ ዝሓለፉ ዓመታት ምሉእ ልባ ኣውዲቓያ፣ እቲ ዝበለጸ ህያብ ዝበለቶ ትሓርየሉ ነይራ። ንሱ ግን በንጻሩ መዓልቱን ምሸቱን ምስኣ እምበር ተሓጒሱሉ ነታ ክትጽበዮ ዝወዓለት ኣማ ኣብ ደቀስኩ ደቀስኩ ትብለሉ ሰዓታት እዩ ዝመጽኣ። ኣብቲ ግዜ ከም ኣብ ከብዲ ኢዱ ዝዓሞኻ ናብ ተብሎ ዘይብላ እዩ ዝመስሎ ነይሩ። ባዕለይ ክፍትሾ እየ። ፍቓድ ከይሓተተት ካብ ኣማ ዝተሰደ ህያብ ረኺባ ንኽተዋርዳ ክትፍትሾ ጀመረት። ሓሳብ ልባ ኣይሰመረላን፣ ተስፋ ቆረጸትን። ሎምስ እዛ ሸርሙጣ ዝተረድኣ ትመስል። ናታን፣ ምስ መሳርሕትና ሓቢርና ድራር ካብ ዘይንድራር ነዊሕ ጌርና ኣለና። ንምንታይ ንሳ ኣብ ዘላቶም ንሎም ምሸት ዘይንዕድሞም? ሓሳባ ምስ ተረድኦ ንቆርበት ግንባሩ ብናይ ኣግርሞት ክብስ ኣበሎ። ኣብ መወዳእታ ግን ንሓሳባ ተቐበሎ። ባዕለ ክደውልላ። ክምስታ እናመጠወትሉ ሞባይሉ ካብ ጅቡኡ ቦግ ኣቢላ ናብ ኣማ ደወለት። ኣማ፣ ብምኽንያት ዕለተ ልደት ናታን ንመሳርሕትና ድራር ነእንግዶም ኣለና። ትሕወስና ዲኺ? ብናይ ልዕልና ዘለዎ ስምዒት ተዛረበታ። ልዕሊ ኩሉ ዘዐበያ ብናይ ናታን ሞባይል እያ ትድውል ዘላ። ኣው፣ ኣማ ስራሕ ሒዛ ኣላ። ኣብታ ሓደ ጫፍ መስመር ድምፂ ሊዛ ተሰምዐ። ናይ ቲቲኪው ስእሊ ትስኣል ኣላ። ምሽ ዶ ስራሕ ሒዛ ኣላ? ወላስ ገጽና ምርኣይ ከቢድዋ? እንታይ ኣእተወካ ሓቂ ዘይትዛረቢ? ሚስሊ፣ ድሌትክ እንታይ ምዃኑ ተረዲእኒ ኣሎ። ምስ ናትናን ለሓስሓስ እናበልክ ብዓይና ክትርእየኪ እዩ ድላይኪ። ዕድል ኣይገበርክን። ንኸምኡታት ዝኾን ግዜ የብላን። ንእግረ መገደይ ክምዕደኪ ምስ ነብስኻ ኣይተወዳድርያ። ንስኺ ስራሕ ኣልቦ ኢኺ ኮይንኪ ዘለኺ። ንሳ ግን ብጻዕቂ ስራሕ ነዛ ትንፋስያ ግዜ ሲና ዘላ። ጓልታ። ሊዛ መልሲ ኣምበር ከይሰምዐት ዓጸወታ። ልዕሊኡ ምስ ኣምበር ምዕላል ማለት እቲ ዝዓበየ ክሳራ እዩ። እታ ክትሰምዕ ዝጸንሐት ኣማ ነታ ደወል ወዲኣ ክምስ ዝበለታ ሊዛ ክምስ በለታ። እዛ ሎማዓንቲ ዝጽምብልዋ ዘለዉ ጽምብል ካብ ግሎባል መፋነዊቶም ክትከውን ትኽእል እያ። ኣብ ሓደ ሆቴል ኣብ ሰዓታት ናይ ምሸት ኣምበርን ናታንን ኣብ መንኩቦም ብኣእዳዎም ተደጋጊፎም መን እዩ ሰኺሩ ብዘይትርዳእሉ ኣካይዳ ደርገፍገፍ እናበሉ ይስጉሙ ነበሩ። ናታን እዩ ክሳብ ዓንቀሩ ሰትዩ ሰኺሩ። ኣብ ዓራት ምስ ኣደቀሰቶ ቁልፉ ክትፈትሐሉ ጀመረት። ሃንደበት መፍትሑ ከይወድአት ቴሌፎና ካብ ሚስተር ዊቲከር ናይ ደወል ድምፂ ኣስምዐት። ኣምበር ቴሌፎና ኣልዒላ እናጎየየት ኣብ ሽቓቕ ከይዳ ተቐበለታ። ማርክ፣ ሎሚ ከምዘይ ንራኸብ ምሽ ተረዳዲእና? ምስ ክሬቲቭ ሰንቸሪ ውዕል ክትፈራረሚ ኣይደልን ዲኺ? ምኽንያታ ከይተገደሰ ኣፈራርሓ። ኣብ ቁጽሪ 29 ናይ 38 ደርቢ ኣለኹ። ክሬቲቭ ሰንቸሪ ዝሰምዐት ልቢ ኣምበር ህርመታ ወሰኸት። ነዛ ዕድል ንነዊሓ ተጸብየታ። ብዝኾነ ተኣምር ክትሓልፋ የብላን። ብዘይ ብኡ ናታን ሰኺሩ እዩ ዘሎ። ወላ ምሉእ ለይቲ በይኑ ተገደፈቶ እንተሓደረት ዝፈልጣ ኣይመስልን እዩ። ድሕሪ ንዝህልውዋ ረብሓን ጉድኣትን ምምዛና ኣብ ውሳነ በጽሐት። ቅድሚ ናብ ደርቢ 38 ትወስድ ኤሊቬትሮ ምስ ቀላ ንናታን ኣደቃቕስዋ ኣመዓራርያ ገደፈቶ። እንተኾነ ዘይከም ግምታ ናታን ፍርቂ ለይቲ ተበራበረ። ኣብ ጎኑ ምስ ሰኣና ዘለዎ ጸዓት ኣኻኺቡ ብድድ ኢሉ ደወለላ። ኣይተቐበለቶን። ፍርቂ ለይቲ ምድሪ ደኣ ናበይ ከይዳ ማለት እዩ? ንውሽጡ ሓተተ። ናብ ቦታ ሪሰፕሽን ከይዱ ሓተቶምን ናብ ናይቲ ሆቴል መቆጻጸሪ ክፍሊ ኸይዱ ህላውነታ ንኽፈልጥ ካሜራ ናይቲ ሆቴል ክሪኦ ከኣለን። ስክፍትኡ ንኣምበር ዝኾነ ሓደጋ ኣጋጢሞ ከይከውን እዩ። ድሕሪ ንናይቲ ሆቴል ካሜራ ምርኣዩ ግን ናብ ደርቢ 38 ክፍሊ ቁጽሪ 29 ከም ዝኣተወት ኣረጋገጸ። እቲ ተቆጻጻሪ ናይቲ ካሜራ፣ ሚስተር ዴቪዝ፣ ገለ ካብ ዋርድያታትና ምሳኻ ዶ ናብቲ ክፍሊ ክንሰዶም? ኣየድልየንን እዩ፣ በይነይ ክኸይድ እየ። ናታን ውሽጡ ሕሩር ኮይኑ መለሰ። ወላ እኮ ብዓይኑ ኣብቲ ክፍሊ እንታይ ይፍጸም ኣሎ ኣይርኣዮ፣ ኣብ ልዕሊ ግምቱ ግን ክንዲ ዝነኣሰት ጥርጣረ ኣይነበሮን። ኣእዳዉ ብሕርቃን ዓሞኾም። ሰራሕተኛታት ናይቲ ሆቴል ኣብ ውልቃዊ ህይወት ዓማዊሎም ዝኾነ መሰናኽል ፈጢሮም ኣይፈልጡን እዮም። ንተግባሮም ኮነ ውሳኔታቶም ምስ ኣኽበርዎ እዮም ከምዚ ዓይነት ፍጻሜታት ለሚዶሞ እዮም። ኣቃሊዖሞም ግን ኣይፈልጡን እዮም። ናይ ናታን ግን ፍልይ ዝበለ እዩ ኮይንዎም። መጻምድቱ ከተሽኩዖ ከላዩ ኢድ ከፈንጂ ሒዝዋ። ሕማቕ ተሰሚዕዎም ብድንጋጸ ጠመትዎ። ነቲ ኣጠማምትኦም ዝተረድኦ ናታን ንነብሱ ነዓቓ። ሚስተር ዴቪስ፣ ደሓን ዲኻ? ሓደ ካብ ሰራሕተኛታት ሓተተ። ወላ እኮ ገጹ ጋህሪ መሲሉ ኣብራኹ ረዝረዝ ይበሎ፣ ስምዒቱ ከይገለጸሎም ካብቲ ዝጸንሖ ክፍሊ ወጺኡ ናብ ኤሊቬተር ኣትዩ ቁጽሪ 38 ጠወቐ። ሕርቃኑ ንዙርያ ኣካላቱ ከይተረፈ ከም ግመ ሸፊንዎ ኣብ ክፍሊ 29 በጺሑ ማዕጾ ኳሕኩሐ። ክሳብ ኣምበር ንዝበዝሕ ኣካላታ ዘርኢ ክዳን ጌራ ትኸፍቶ ከም ሰራሕተኛ ናይቲ ሆቴል ኮይኑ እዩ ኳሕኲሕዋ። ምስ ረኣያ ከም ብሕርቃን ክትኮስ ደልዩ ዝጸንሐ ኣንበሳ ብመሪር ጽፍዒት ኣላሃማ። ዘይተጸበየቶ ጽፍዒት ዝተጸፍዐት ኣምበር ስምባደ ተወሲኽዎ ወደቐት። ነቲ ምስኣ ደቂሱ ዝጸንሐ ሰብኣይ ህልም ዝበለ ድቃስ ወሲድዎ፣ ርእሱ ኣብ ኢዱ ኣተርኢሱ ኣብ ዓራት ንጎኒ ደቂሱ ነበረ። ንናታን ንውሽጢ ክጥምት ምስ ረኣየቶ፣ "ናታን፣ ኣቲኻ ዝኾነ ከይትገብሮ!" ካብ ዝነበረቶ ተሲኣ ብዘለዎ ሓይሊ ንደገ ደፊኣ ብምውጻእ ማዕጾ ዓጸወቶ። "ደሓን፣ ከርእየኪ እየ!" ፈኪሩ ብመገዲ እቲ ቀይሕ ዝምንጻፉ ናይቲ ሆቴል ኮሪዶር ናብታ ኣብቲ ጫፍ ዝነበረት ኤሊቬተር በጽሐ። ኣምበር ኣብ ዝነበረቶ ዘለሓጥ ኢላ ሮፋዕ በለት። ኣካላ ኣንፈጥፈጠን ፍርሒ ተሰምዓን። ኩሉ ነገር ሃንደበት እዩ ኣብ ሰም ተፈጺሙ። ጸኒሑ ናይቲ መደቀሲ ክፍሊ ማዕጾ ተኸፍተን ሚስተር ዊቲከር ተቐልቀለን። ንኣምበር ካብ ዝነበረቶ ኣተስኣን ናብቲ ዓራት ዝነበሮ ክፍሊ ኣእተዋን። ኩሉ ነገር ምስ ኣዕለለቶ ብንዕቀታ ተንፈሰ። "ጥቕሚ ዘይብሉ ሰብኣይ እንታይ እዩ ክዓብሰልኪ?" ዘረብኡ ብሕቶ ጀመረ። "ንግሎባል ኣብ ዝሓጸረ ግዜ ክትገድፍዮም ኢኺ። ምስተን 10 ብሉጻት ሞዴላት ክትሽለሚ ኢኺ። ነዚ ኩሉ ዓወት ንኽትበጽሕዮ መስርሕ ፍቕራዊ ርክብኪ እንተዓነወ እሞ እንታይ ጸገም ኣለዎ? እታ እማ ኸኣ ዘይንግዚኡ እያ መሲልዋ ሓፍሓፍ ትብል ዘላ። ይንዋሕ ይሕጸር ምስ ግዜ ከም ቁጽሪ ጫማኺ ከም ድላይኪ ክትረግጽያ ኢኺ።" ነዞም መጸናንዕቲ ቃላት ዝሰምዐት ኣምበር ተረጋግአት። "ማርክ ሓቂ እዩ ተዛሪቡ። ናታን፣ ኣነ ጨካን ብምዃነይ ዘይኮነስ ንስኻ ጥቕሚ ኣልቦ ብምዃንካ ንነብስኻ ክሰሳ።" ብውሽጣ መሊሶም ዘረጋግእዋ ቃላት ሓሰበት። "ግን እኮ ገለ ኣገዳስቲ ምስጢራተይ ምስ መርትዖታቶም ኣለዎ።" እቲ ዘሰክፋ ጉዳያ ንውሽማኣ ኣካፈለቶ። "እንታይ እሞ፣ እንድሕር ደኣ ከጥቅዓኪ ፈቲኑ፣ ወላ ንዑ እየ ክሃስዮ። ስለዚ ሓሪፍ እንተኾይኑ ከጽቅጥ ጥራሕ እዩ ዘለዎ።" ሚስተር ዊቲከር ተዛረበ። ንናታን ከም ተወሳኺ መርትዖ ከይኮኖ፣ ነቲ ናይቲ ለይቲ ፍጻሜ ካብ ካሜራ እቲ ሆቴል ንኽድምሰስ ጉቦ ከፈለ። ናታን ካብቲ ሆቴል ምስ ወጸ፣ ሃንደበት ሚዛን ነብሱ ወሲኹ ጎተት ዝብል ዘሎ ኮይኑ ተሰምዖ። ክሕደት ኣብ ነብስኻ ከጋጥመካ ከሎ ከምኡ እዩ። ሽሕ ዝኾኑ ስምዒታት ንሰራውር ደሙ ጠሾቕሾቕ ኣበልዎ። ሕርቃን፣ ሕንከትን ቃንዛን ወዘተ። ንኣምበር ወላ ሓንቲ ከይበቐቐ ኩሉ ዝኽእሎ እዩ ገይሩላ። ወላ ንኣማ ምእንታኣ ክብል ክሒድዋ። ዓስቢ ናይዚ ኩሉ ግን ኣብ ዓራት ገሊኦም ረኺብዋ። ንልቡ ከም መዘናግዒ ትጥቀመላ ዝነበረት ኮይኑ ተሰምዖ። እምበኣር ኣማ ምስ ኣምበር የሽክዓ ከም ዘሎ ምስ ፈለጠት ከምዚ እዩ ተሰሚዕዋ። ንኣምበር ኣብ ኢዱ ዓሚኹ ሓምሽሻ መጾ። ቆርቦታ ጠባቢሑ ኣዕጽምታ ክደራቕሞ ኣይጸልአን። ወላ ከምኡ እንተገበራ ዝዓግብ ኮይኑ ኣይተሰምዖን። ብዙሕ እዩ ገይሩላ። ንነብሱ ከይተረፈ ኣበጂላ፣ ንኣማ ጨኪንላ፣ ንሚያ ግዳይ ገይርዋ፣ ንኽትዕወት ኩሉ ዝኽእሎ ዘበለ ሓጊዝዋ። ኣብ መወዳእታ ምስ መን ኢኻ ባይላቶ? እዚ ክብሎ ዘይከኣለ ቃንዛ ኣብ ሙሉእ ኣካላቱ ማዕረ ሰራውር ደሙ ስሩ ሰደደ። ስምዒታቱ ሕርቃን ይኹኑ ካልኦት ኣሉታውያን ስምዒታቱ ቃንዛ ኮይኖም ቀለቦም። ኩሎም ኣፍ ኣውፂኦም ዝቆራጥምዎ ዘለዉ ኮይኖም ተሰምዖም። ናይ 3 ዓመት ፍቕሪ እዩ ብዘይ ወላ ሓንቲ ዕጭ ሓንፈፍኩ ኢልዎ። ንሱ እውን ንኣማ ሓደ ግዜ ዘይፍዳእ ፈድይዋ እዩ። ንኣማ ምስ ዘከራ ኩሎም እቶም ንውርደታት ዘቃልዓን ዘሳቀያን በብሓደ ዘከሮም። እንድሕር ደኣ እዚ መስካ ናይቲ ኩሉ ዝገበራ ኮይኑ ኣብቲ ዝተሓተ ናይ ተስፋ ምቑራጽ ደረጃ እዩ ወዲቑ ዘሎ። ምናልባት ካብ ከምዚ ዓይነት ቃንዛ ሞት መሓሾ። ኣብቲ ጎደና ንስዕረቱ ተኣሚኑ ዘልሓጥ ኢሉ ብብርኩ ተንበርከኸ። ካብ ድሕሪ ሕጂ ከምዚ ዓይነት ቃንዛ ንኸይቁንዞ ንነብሱ ቃል ኣተወላ። ኣብ መወዳእታ ንኣማ ክድውለላ ወሰነ። ምስ ተቐበለቶ ተረጋጊኡ ተዛረባ። ኣማ ዘይትምለስኒ ደኣ? ኣብታ ሓደ ጫፍ ኣማ ንኤሪክን ናታን ዘድልዮም ክዳውንትን ካልእ እንተዳሉ ነበረት። ንሕቶ ናታን ምስ ሰምዐት ንግዚኡ ፈዘዘት። እንታይ ማለትካ ኢኻ? ናብ ፍቕርና ንመለስ፣ ኩሉ ነገር ክገብረልክ እየ። ክቡራት ተኸታተልቲ መደብና፣ ሳብስክራይብ፣ ላይክ፣ ሼር፣ ኮመንት ብምግባር ከተተባብዑና ከዘክረኩም እፈቱ። ክቡራት ተኸታተልቲ፣ ስለ ምክትታልኩም ኣዝየ እንዳመስገንኩ፣ ኣብ ዝቕጽል ክፋል የራኽበና። ሰላም ወሰናይ።